ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። እንጆይ ክትገብርኦ ተስፋ ገብር። ሓድሽ ተኾንክን ኣብዚ ናተይ ዩቱብ መጀመርያኽን እንድሕር ኮይኑ፣ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራኒ ኣሕዋተይ ከኣ ብጣዕሚ እየ ደመስግነክን፣ የቐንየለይ። እተን ኩሉ ግዜ ላይክ ኮመንት ትገብራለይ ብጣዕሚ እየ ደመስግነክን። ሎማዓንቲ ስኪን ኬር ሒዘ መፂአ ኣለኹ ማለት እዩ። ኣብ ሰሙን ሓደ ግዜ ክልተ ግዜ ከመይ ገይረ ገፀይ ቴክ ኬር ከም ዝገብሮ ከርእየክን እየ ማለት እዩ። ክልተ ግዜ እንድሕር ኮይኑ ተመራፂ እዩ። እንድሕር ግዜ ዘይብልና ከዓ ኣትሊስት ሓደ መዓልቲ እዚ ዝገብሮ ስኪን ኬር እንድሕር ክገብሮ ኮይና ፅቡቅ እዩ ማለት እዩ። መጀመርያ ፌስ ማስክ ክገብር እየ። እዚ ፌስ ማስክ ብጣዕሚ ዝፈትዎ፣ ደጊመ ዝገዛእኽዎ ገለ ዝብለክን፣ እዚ ኢንስፕሪ ናይ ኣማዞን፣ ካብ ኣማዞን ዝገዛእኽዎ ናይ ኮርያን ስኪን ክስታይ ማለት እዩ። ከምዚ ጭቃ ነገር ናይ ገፅ ማስክ እሱ ክገብር እየ። እዚ ብጣዕሚ ፅቡቅ እዩ። እቲ ሓደ ኣለኒ፣ እቲ ፀሊም ናይ ፈፀጋ ገለ ክወፀካ ከሎ ትገብረሉ እሱ ኣለኒ ማለት እዩ። ግን ሕጂ ብዙሕ ፈፀጋ ገለ ስለ ዘይወፃእ ዘሎ እዚ ጭቃ ነዚ ክስታይ ኣፅሪ ይደብሎ፣ ነቲ ፖርስ ናትካ ብጣዕሚ ኣፅሪ ይደብሎ። ፅቡቅ ክስታይ እዩ፣ ፌስ ማስክ እዩ። ሜድ ኢን ኮርያ ከምቲ ኩላና ንፈልጦ፣ መብዛሕትና ንፈልጦ፣ እዚ ኮርያን ስኪን ኬር ብጣዕሚ ፅቡቅ ስለ ዝኾነ፣ እዚ ናቶም ፕሮዳክት በቃ ኩሉ ፅቡቅ። ወላ ሓንቲ ንዓኻ ደሃሲ ገለስ የብሉን፣ ዝጠቅም ጥራሕ እዩ ዘለዎ ማለት እዩ። ከምቲ ኩሉ ግዜ ዝብለክን ሕጂ፣ እዚ በቃ ፅቡቅ ገይሩ ነዚ ገፅካ ኣፅሪ ደብሎ። ከምዚ ማስክ ክስታይ ድገብረካ ከምኡ ይኮነን። ከምዚ ገሊኡ ማስክ ነዚ ገፅካ ኣድርቕ ደብሎ ገለመለ ከምኡ ይኮነን ማለት እዩ። እንጂ ሓደ ሓደ ግዜ እንድሕር ግዜ ደይብለይ ትስእ ኢለ ንግሆ ቆልዑት ክስታይ ሬዲ ክገብር ከለኹ ንትምህርቲ ከባፃፅሕ ገለ 10 ደቂቕ ገለ ግብር ኣቢለ እዩ እዚ ክስታይ ይገብር ማለት እዩ። ፅቡቅ ገይረ ፅቡቅ እዩ ዝገብሮ። ነቲ ገፅካስ ኣልምፅ ኣብሎ፣ ሽዑ ፅሩይ ይኸውን እቲ ገፅካ ማለት እዩ። ከምዚኣ ገይረ ኣብ ትሕቲ ዓይኒ ኣይገብረሉን እየ። ኣብዚ ግን ሻወር ስለ ዝገበርኩ ገፀይ ድርቕ ኢሉ ፀኒሑ፣ ድርቕ ኢሉ ግን ከምዚኣ ገይረ ፅቡቅ ገይረ ሓደ 10 ደቂቕ፣ 10 ደቂቕ ፀኒሐ ምስ ኣበለ ሽዑ ከፅርዮ እየ ማለት እዩ። ምስ ደረቐ መፅአ ክምለሰክን እየ ማለት እዩ። መፅአ ከርእየክን እየ። ድሕሪ 10 ደቂቕ ነቒፅለይ ሕጂ መፅአክን ኣለኹ ማለት እዩ። እንድሕር ከምዚ ብዙሕ ፖርስ ገለ እንድሕር ኣለና ቀስ ጌርና ከምዚ ብኢድና መሳጅ ክንገብሮ ንኽእል ኢና። ሕጂ ግን ኣነ ማይ ውዒ ገይረ፣ ቁሩብ ማይ ውዒ ገይረ ከምዚ ገይረ ቀስ ገይረ ከልኩሶ እየ ማለት እዩ። መሕፀቢ ገፅ እዚ ኣለኒ፣ እዚኣ ክሕፀብ ሎማዓንቲ። እዚ ኣርእየክን ነይረ ብቐዳማይ ካብ ቲጄ ማክስ ዝረኸብክዎ፣ ብጣዕሚ ፅቡቅ እዩ። እዘን ኣብዚ ኣሜሪካ ዘለኽን፣ ከምዚ ዓይነት ከሎ ካልእ ፒንክ ኣሎ። እንደገና እዚ ከዓ እዚ ዝበለፀ ነቲ ገፅካ ብጣዕሚ ኣፅሪ እዩ ዘብሎ፣ ከምዚ ዓጠጥ ዓጠጥ እዩ ዝብሎ። እዚ ምስ ተሓፀብካ ገፅካ ማለት እዩ። ኣብ ቲጄ ማክስ ክትረኽብኦ ትኽእላ ኢኽን። እዚ ናይ ኮርያን መሕፀቢ ገፅ እዩ፣ ኮርያን ስኪን ኬር መሕፀቢ ገፅ እዩ። እዚ ብጣዕሚ ፅቡቅ እዩ። ዳርጋ ተወዲኡ ኣርእየክን ነይረ ብቐዳማይ፣ ንእሽተይ ተሪፋታ። እንድሕር ረኺበዮ ክገዝእ እየ። ካልእ ዓይነት ከዓ ኣሎ፣ ልክዕ ናቱ ብራንድ ከሎስ ዝተፈላለየ ሽም ዘለዎ ገለ ኣሎ፣ ወይ ከዓ እሱ ከዓ ከብሎ እየ። እዚ ግን ብጣዕሚ ፅቡቅ እዩ። ሕጂ በዚ ገይረ መጀመርያ ማይ ውዒ ገይረ፣ እዚ እንድሕር እዚ ማስክ ተጠቂምክን ማለት እዩ። እንድሕር ብዙሕ ክስታይ ኣለና ቀስ ጌርና ከምዚ መሳጅ ንገብሮ ከምቲ ዝበልኩኽን። እንድሕር ብዙሕ ፀሊም ፀሊም ዘይብልና ከዓኒ ማይ ውዒ ጌርና ቀስ ጌርና ክስታይ ንገብሮ። ፅቡቅ ብጣዕሚ ኣፅሪ ስለ ዘብሎ በዚ ገይረ ተሓፂበ ክመፃክን እየ ማለት እዩ። ገፀይ ተሓፂበ መፂአ ኣለኹ። ሕጂ በዚ ገይረ በዚ ሜዲኩብ ብቐዳማይ ዘርኣኹኽን እዚ ቶነር ፓድስ ብጣዕሚ ፅቡቅ እዩ። ዳርጋ ተወዲኡ፣ 70 እዩ ኣብ ውሽጢ ዝመፅእ፣ 70 ቶነር ፓድስ ማለት እዩ። እዚ መትሓዚ ዘለዎ ትዊዘር በዚ ገይረ እየ ደውፆ። እዚ ብጣዕሚ ፅቡቅ እዩ። ነቲ ደድ ስኪን ናትካ ክስታይ ይገብሮ ማለት እዩ። እዚ ገፅካ እንድሕር ክስታይ ኮይኑ ከምዚ ቅርፍርፍ ዝበለ ነገር ዓይነት ረሳሕ ረሳሕ ናህና ደየድልየና ክስታይ ፅቡቅ ገይሩ ኣፅሪ ደብሎ፣ ነቲ ፖርስ ናትካ ከዓኒ ሚኒማይዝ ዝገብሮ እዩ ትበሃል። ሕጂ ብኡ ገይረ ሕጂ ዳርጋ ወዲኤ። እዚ ኣብ መዓልቲ በቃ ናይ ንጎን ናይ ምሸትን ንገብር ማለት እዩ። በዚ ገይረ ገፀይ ክስታይ ገብሮ ምስ ተሓፀብኩ ብጣዕሚ ፅቡቅ እዩ። ካልእ ዓይነት ብዙሕ ዓይነት ኣሎ። እዚ ግን ቤስት ሰለር እዩ። በቃ ኩሉ ሰብ ክስታይ ስለ ዝብሉ ገዚአ እዩ። እዚ ብጣዕሚ ፅቡቅ እዩ። ኣርእየክን ነይረ ብቐዳማይ። ጠፅቡቁ ክስታይ ድኾነ ከምኡታት እየ ድፍትኖ ማለት እዩ። ደርእየክ ኣነ ፈቲነ መጀመርያ፣ ደሓር ንዓኽን ከዓ የርእየክን ማለት እዩ። ሕጂ በዚ ጌርና ከምዚ ገይረ ነዚ ገፀይ ኣፅሪ ከብሎ እየ። እዚ ኩሕሊ ገለ ኣይገበርኩን፣ ግን ዓንተቦይ ዝገበርክዎ ክስታይ ነይሩ ዋተር ፕሩፍ ኩሕሊ እምበር ኩሕሊ ገለ ኣይገበርኩን የብለይን። ኣብኡ ዝነበረ ዋተር ፕሩፍ ስለ ዝኾነ እዩ እምበር። ሕጂ ከምዚ ገይረ ኣፅሪ የብሎ ገይረ ማለት እዩ። ብጣዕሚ በቃ ገፅካ ፅቡቅ ዝገብሮ እዚ ናይ ኮርያን ስኪን ኬር ከምቲ ኩሉ ግዜ ዝብለክን በቃ እሱ ጥራሕ ዝጥቀም ኮይነ ሎሚ ማለት እዩ። ብጣዕሚ ፅቡቅ ዝገብሮ ገፅካ። So እሱ እዚ ከዓኒ እዚ ቲርቲር ሚልክ ቶነር ከዓ እዚ ክንደይ ግዜ ክስታይ ገይረ ንዓኽን ካብ ዝርእየክን ከማን ክንደይ ግዜ ርእየክን ማለት እዩ። ብጣዕሚ ፅቡቅ በቃ ነቲ ገፅካ። እንድሕር ሰንስቲቭ ስኪን ኣለክን ከዓ ናይ ሰንስቲቭ ስኪን ከዓ ኣሎ ኣብዚ ፅሑፍ ክስታይ ዘለዎ። እንድሕር ኣብዚ ናይ ሰንስቲቭ ስኪን ኢልክ እንድሕር ጌርክንኦ ካብ ኣማዞን እየ ንገዝኦ። ከምቲ እንድሕር ሓደሽቲ ኣለክን ዘይትፈልጡ ርኢኽንኦ ዘይትፈልጣ እዚ ናተይ ቪድዮ ማለት እዩ። እዚ ነቲ ገፅካ ብጣዕሚ ፅቡቅ እዩ ዝገብሮ። ካልእ ዓይነት ኣሎ ክስታይ ቶነር፣ ግን እዚ በቃ ብጣዕሚ ፅቡቅ እዩ ዝገብሮ ነቲ ገፅካ። ክፈትዎ መዓት እየ ነዚ ኣነ። ዳርጋ መዓልታዊ እሱ እየ ዝጥቀም። ሓደ ሓደ ግዜ ከም እንድሕር ፅንሕ ኢለ ክድቅስ ኮይነ ወይ ገለ ዌስት ከይገብሮ ኢለ ካልእ ዓይነት ቶነር ንጥቀም፣ ግን እዚ ግን ብጣዕሚ እየ ዝፈትዎ። በቃ ነዚ ገፅካ ፅቡቅ እዩ ዝገብሮ። እንድሕር ደሊኽን እንድሕር ክስታይ ኣብቲ ዲስክሪፕሽን ቦክስ ክገብረልክን እየ። ብዙሕ ግዜ ስለ ዝረኣኹክን እንድሕር ኣርእየክን ክስታይ ይገብሮ ኣይፅሕፎን እየ መብዛሕትኡ ግዜ። እንድሕር ደሊኽን ግን ግበራ ንሕተታን እሞ ኣብቲ ካመንት ኣብቲ ዲስክሪፕሽን ቦክስ ክገብረልክን ይኽእል እየ ማለት እዩ። ከምዚ ገይረ ነዚ ክገብሮ ብጣዕሚ ነቲ ገፅካ በቃ ፅቡቅ እዩ ዝገብሮ እዚ። እሱ ገብር ደሓር ከዓኒ ሞይስቸራይዘር ገብረ። ሞይስቸራይዘር ሕጂ እዚ ብቐዳማይ ርእየክን ነይረ ካብቲ ጄ ማክስ ድገዛእኽዎ ናይ ኮሪያን ስኪን ኬር ፍቱነ ኢለ፣ ግን ብጣዕሚ ፈትየዮ ፅቡቅ ድበልኩን ሕዚ ሪባ ብኡ። ካልእ ዓይነት ሞይስቸራይዘር፣ ፅቡቅ ሞይስቸራይዘር ኩሉ ሰብ ክስታይ ድበሎ ኣሎ፣ እሱ ኣምፅአ ከርእየክን እየ ዝፈተንኮ ማለት እዩ። ናይ ኮሪያን ስኪን ክስታይ ውስጥ ከዓ ሞይስቸራይዘር እዩ ከርእየክን እየ። እዚ ግን መብዛሕትኡ ኣብ ብዙሕ ስለ ዘይንረኽቦ ከምዚ ብዙሕ ሰብ ዝፈልጦ ብዙሕ ሰብ ዝዛረበሉ ገለ ኣይኮነን፣ ግን ስቲል ብጣዕሚ ክፅብቅ መዓት እዩ ማለት እዩ። ደስ ዝብለካ ሞይስቸራይዘር እዚ ፅቡቅ እዩ፣ ግን ኩላትክን ትረኽቦ ምእንቲ ክኸውን ካልእ ሓድሽ ማለት እዩ። ኣርእየክን እየ ብዙሕ ግዜ፣ ግን ሓድሽ ፈቲነ ከርእየክን እየ ማለት እዩ። ሓደሽቲ ሓደሽቲ ዝመፀ ኩሉ ክፍትን ኣለና፣ ምክንያቱ እዚ ብጣዕሚ ፅቡቅ እዩ። ኮምፒቲሽን ስለ ዘሎ ኣብቲ ኮርያ እዮም ዝብልዎ። በቃ ብሓድሽ ሓድሽ ክስታይ እንድሓዝ እዮም ዝመፁ፣ ሓድሽ ሓድሽ ስኪን ኬር በቃ ፅቡቅ ዝጠቅም ገለ። እንደገና ዋግኡ ከዓ ፅቡቅ ሕሱር ማለት እዩ። ናይዚ ኣብዚ ዓድታት ዘሎ ገለ ሞይስቸራይዘር ክኸብር መዓት እዩ፣ ናይዚኦም ግን ፅቡቅ ኮይኑ ሕሱር ከዓ። ሕጂ ሳንስክሪን ከዓ መብዛሕትኡ ግዜ እዚ እየ ዝፈቱ፣ ከምቲ ዝብለክን ናይ ኣብዚ ኣሜሪካ ዘለኹም ኣሕዋተይ ናይ ትሬደር ጆ። እዚ ከመይ ገይረ ከም ዝረኸብኳ እዚ ኣይዝክሮን እየ፣ ግን ክኸይድ ከለኹ ብዙሕ ከምዚ ሰለስተ ኣርባዕተ ገለ ሒዘ ዝመፅእ ፅቡቅ ድዩ ገለ ገለ ሓታኒ ማለት ክሪኣ ንከለዋ ወይ ተካሸር ወይ ትሰብ ማለት እዩ። ብጣዕሚ እየ ዝፈትዎ ነቲ ገፅካ ግሎዊ ዝገብሮ። ወላ ሜክኣፕ ክገብር ከለኹ ትሕቲ ሜክኣፕ እሱ እየ ዝገብሮ። እዚ ዋይት ካስት የብሉ፣ ቀልጢፉ ይጠፍእ ማለት እዩ። ኩሉ ግዜ እቲ ሜክኣፕካ እቲ ሜክኣፕ በቃ ግሎው ክኸውን ማለት እዩ። እዚ ገይረ ክገብሮ ከለኹ ብጣዕሚ እየ ዝፈትዎ እዚ ማለት እዩ። ሳንስክሪን ኣብ ውሽጢ 2 ሰዓት 2 ሰዓት ክንገብር ኣለና እዩ ዝበሃል። እንድሕር ዋላ ኣብ ገዛ ሃሉ ማለት እዩ። ብፍላይ እንጀራ ክስንክት ከለኹ ኣነ ሕጂ ወይ ኮክ ክገብር ከለኹ ገለ ይገብር እየ። ገፀይ ቀደም ብጣዕሚ ክስታይ ስለ ዝነበረ ሎሚ ፅቡቅ ገይረ እየ ዝከናኸኖ ማለት እዩ። ፀሓይ ገለ ከዓ ብጣዕሚ ክስታይ ይገብርኒ። ኤኒወይ ከምዚኣ ገይረ ኣለኹ። ካብዚ ደረኣኹ እንደኾነ ፕሮዳክት ትደልዮ እንድሕር ኣሎ ኣብቲ ዲስክሪፕሽን ቦክስ ክገብረልክን ይኽእል እየ። ቅድሚ ሕጂ ስለ ደረኣኹክን ክስታይ ኢለ እየ መብዛሕትኡ ግዜ እንድሕር ኣብ ኮመንት ኣብቲ ዲስክሪፕሽን ቦክስ ዘይገበርኮ ዘይገብረልክን። በቃ ከምዚኣ ጌርና ገፅና ኣብ ሰሙን ሓንሳብ ገለ ኣብ ሰሙን ሓንሳብ ክልተ ግዜ ከምዚ ንገብሮ ማለት እዩ። ግዜ እንድሕር ኣለና ከዓኒ እቲ ስቲመር፣ ዋተር ስቲመር ገለ ጌርና ከዓ ከምኡ ጌርና ክንገብሮ ከዓ ብጣዕሚ ፅቡቅ እዩ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ፈቲኽና ክትኮና ተስፋ ገብር። ስጋብ ሕጂ እንድሕር ርኢኽንኦ ሳብስክራይብ እንድሕር ዘይገበርክን ሳብስክራይብ ከገበርክን ኣይትውፅኣ፣ ላይክ ከዓ ግበርኦ። ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም የራኽበና። ባይ።